سلام تخطاتلتي لاندا ريبورت واناوي حبريتاتن زيناتاتن حيزنالكم قريبنا لنا لاندا ريبورت لايك شير سبسكرايب مقبار سدرازي يوتيوب channel كتكونون حتت حزي بزرزر نابز حزنا يمرسا قدات كسكر دايركتر من محدار مربب حبريتان دحنتن إنسا تقست حميد إثيوبيا سب ألبون فرتي درون ببمعالتو سلستن العليون تفركم زلا قليصام اتا دايركتر عبز حلفو سلستو وارح نايتي تكال فتات مسرح نقامي كوميتي سلامن قدات وطان بارلاما إثيوبيا عبز قربتو لغزة إيرو أباي تباهلو عبز تسيمت تكال إثيوبيا سلستم إيتي سب ألبو نفرتي درون كم زفريت حابيرام اتن زفريا درونات أبوشت 4 وارح مخاننن بزدما إثيوبيا أب معالتي سلست درونات تقطعتم كم زلا إيزم ملاخت قدم حزي قدما منيستر أبي أحمد نتسلائي إلاما زقبر عطفي انزطفا درونات بزل عالمت أن إفرا كم زلوا قليتو نيرم حيلا أير سراويت مكل خالي إثيوبيا من محدار مربب حبريتان دحننتن إنسام أقلقلوت حبريتان دحننتن إثيوبيا اتن درونات يفريون كم زلو أفليتو نيرم اتن بإثيوبيا إفرا زلوا درونات ننقداو سراحتي نحبريتان مأكبن نوتادراو وفرن زو على مخانن تقدما منستر قليتو بإيروبايز فريا زن درونات بوانانت اتفين زطفا عين درون مخاننون حبيرو نيرم አጥፍተው የሚጠፉ ድሮኖች በከፍተኛ ቁጥር እያመረትን እንገኛለን። እነዚህ ድሮኖች በስዋርም መልክ የሚደረጉ ውጊያዎች ካሉ ወደ ታርጌት ሄደው አሁን ባደጉት ሀገራት እንደምንሰማው የጠላትን ስብስብ ሊያጠፉ ይችላሉ። አንደኛ ያየነው ሱሳይድ የሚያደርጉ ራሳቸውን አጥፍተው ታርጌት የሚያጠፉ ዩኤቪዎች ናቸው። የሚሸከማቸው ፔሎዶች አሉ። በዛ ሳይዝ የሚወሰን ይሆናል። أنا أشتي أبيد ويببورسا إلون أبجوباز تحزا ناي حبريتا دروناتون كم زفري قليتهم اتقدم منستر إثيوبيا قدم حيدة عمتات سب ألبون فرتي درون نمعداق فتنا خوين ومن بارب مقلاص جازينا كنتقم كيلنا حزدما مفراي كيلنا يلو نيرم أبكينات تقراي درونات بناي قدم منستر تزاز فيرما يتكوسا من بارن بعلو تقدم منستر بارلاما قريبو قليتو نيرم مسرزي أما عقبة مزابلتي أداقا من برا أبايتي أبيات تمرتي ناي سيفيلان تشكركرتن كالوت بوتاتاتن بدرون زبط حتقات زبط حموت سلاموان سباتن بفيرما اتقدم منستر زتتكوسه يونير مالتيوم اتي قدم منستر درون مفرايكن مستجمره دحر مغلاصو دايركتر من محدار مربب حبريتان دحنتن إنسا تقست حميد إثيوبيا سب ألبون فرتي درون ابز حلف 4 وارح 300 كم زفريتيا قليص ازلام حوحات نقعزو جيتاتو ردانا معراب تقرايت أميتو ملاشيبا حوحات بمجلسيا منقس فيدرال انبيلو دمايل علام اتاو دب بزوت اوتو مجلسي حزب زوبا معراب تقراي بسنك مربتو بحيل قوبيت امزحازو وررت حالتات نحموشت عمتات اب قداد كين داخوينو معالتاوي موتن سقاين يتعنا قدلو يبل جونوسايداو كوينات تطو كبل استمزابلن استسددن حزبي نام مربتو كملس تفرم سمعنت بريتوريا بسنكي اباي مرقص منقس إثيوبيا كفتسامي كالن يبل مجلس حوحات حزب تقراي منقس إثيوبيا نزعاتو سمعنت كتكبر سلاحتاو جونوسايد كبقع وررت حالتات كوتو وحسن وتحليو نام مربتو كملس اب موتن سقاين كوينون انت خونا بتعقستي واقع صبح يحاتتو الليله حوحات منقس إثيوبيا جن سمعنت بريتوريا كابز فرم سالسا عمتو بزملألو زلو وانون بموتن سقاين حزبنا بوليتيكا شطر ام مسرحيو تتصميدو يركب يبل مجلس حوحات كموصيتو زي اباي مرقص منقس إثيوبيا اتوم بسناي دليتوم زوافرم معراب تقراي ورروم زحازو عطقات اب قداي تمزابلته حزب تقراي نمدنغار زحازو وسلتي صبوق يساخعلهم كم زلو بدفرت اب مدرخات تزاربو يسمعلو يلوم نزي ناي مدنغار سلتي كم دخو خوين زغلغل زلو دما اتي بزخونه يخون واغا حزب تقراي امون مغلغل منقس إثيوبيا مخان طرح اب موغاي زركب غوجله بهراو كحدتيلو مغلص حوحات از غوجله قدم كبل اب سلطان غزياو محدار كوينو بزفصمو كحدت اب كند منسح بقانزا حزبنا امون مغلغل منقس إثيوبيا كون زغبرو زلو منقسقاس زحزن فصامه ازمو الكوينو يمزغبل دمايلوم منقس إثيوبيا نزاتو وعلين غون غديفوم عطقات موفار بانداتات بمحسابن اب العلتي من تسلام تصميمو زلو حزب تግራይ ዝፈጽሞ ዘሎ በደል ጣጣው ከብል ይገባ ከብል
ኣፍሊጡ ዝተመዛበሉን ዝተሰደዱን ወገናትና ውሕስንኦም ተሓልዩ ናብ መረበቶም ይመለሱ መንግስቲ ኢትዮጵያ ብዝኣተው ውዕል መሰረት ወረርቲ ከምውን ኣባይቲ ህዝብና ሰይሮም ዝኣተው ሰፈርቲ ካብ መሬት ትግራይ ብምውፃእ ጉዳይ ምምላስ ተመዛበልቲ ትካላዊ መስርሕ ሒዙ መሰረት ስምምዕነት ፕሪቶሪያ ክፍጸም ግቡእ ክዋፃእ ይግባእ ይብል መግለጽ ህወሓት ማሕበረሰብ ዓለም ኣደራደርቲ ሃገራትን ኣህጉራዊ ትካላትን ድማ እቲ ውዕሊ ክትግበር ጽዕንቶ ክገብሩ ህወሓት ጽዊዓላ ሳልሳይ ወያነ ትግራይ ኣብ ጉዳይ ተመዛበልቲ ዘውፅኦ መግለጽ ድማ ብድሌት መንግስቲ ፌደራል ዝተመስረተ ምምሕዳር ምዕራብ ትግራይ ብቅልጡፍ ክፈርስ ጸዊዓሎም እቲ ውድብ ዘውፅኦ መግለጺ ተመዛበልቲ ብውሑስ መገዲ ብሰናይ ፍቃዶም ናብ ቤቶም ክምለሱ ምግባር ሰነዳት ዓለም ለኻዊ ቃል ኪዳናት ብድሙቕ ዘስፈርዎ ሰብኣዊ መሰሊ ብምባል ንስምምዕነት ፕሪቶሪያ ሲዕቡ ተመዛበልቲ ደቂ ብሔረ ትግራይ ጸጋ እዚ ሰብኣዊ መሰል ክረኽቡኳ ግቡእ እንተነበረ ዛጊድ ዝተፈጸመ የለን ኢሉ ሓዝውን ዝተመዛበሉ ወገናትና ናብ ዓዶምን ዓውዶምን ክምለሱ ግድን እዩ እዚ ክኸውን መንግስቲ ፌደራል ንገደብ ስልጣኑ ተሳጊሩ ዘቆሙ ዘይሕጋው ምምሕዳር ከፍርሶ ድማ ቀዳማይ ዕማሙ ክኸውን ይግባእ ክብል ጸዊዑ እዚ ብሓያሎ ገበን ዝተጠላቀየ ገበነኛ ምምሕዳር ህይወት ማዕለያ ዘይብሎም ንጹሃት ደቂ ትግራይ ብዘስካሕካሕ መገዲ ዝበልዐ ካብ ምዃኑ ብተወሳኺ ዛጊድ ኣብ ጎቦጣ ኣብ ልዕሊ ዝርከብ ህዝብና ዝፍጽሞ ዘሎ ገበን ኣይሂ ማዓት ኮይኑ ንረኽቦ ኢሉ ብዓለም ለኸ ትካላት ሰብኣዊ መሰል ከይተረፈ ብዝፈጸሙ መስካሕካሕ ገበን ተሓታታይነት ዝጽበዮም መራሕቲ ዝገበነኛ ምምሕዳር ክሳብ ሕዚ ብባርኾት መንግስቲ ፌደራል ይዕንድሩ ከም ዘለው ሳልሳይ ወያነ ትግራይ ይኣምን ምዃኑ ገሊጹ ኣብ ልዕሊ ዞም ገበነኛታት ተሓታትነት ንግዚኡ ዋላ ተደንጎየ ካብ ዝሓዝዎ ዘይሕጋዊ ስልጣን ክእለዩ ምግባር ተመዛበልቲ ናብ ቤቶም ብውሑስ መገዲ ንምምላስ ኣብ ዝግበር ጻዕሪ ናይ ባዕሉ ኣዎንታዊ ጽልዋ ኣለዎ ኢሉ ሳልሳይ ወያነ ትግራይ መላእ ማሕበረሰብ ፖለቲካ ትግራይ ንጉዳይ ውሑስ ምምላስ ተመዛበልቲ ግዛኣታዊ ሓድነት ትግራይን ግቡእ ትኹረት ክህብ ዝጸውዐ ሳልሳይ ወያነ ትግራይ መንግስቲ ፌደራል ንሕገ መንግስትን ስምምዕነት ፕሪቶሪያን ብምኽባር ዝተኸሎ ዘይሕጋዊ ምምሕዳር ክፈርስ ክገብርን መሓውር ጸጥቱ ድማ ኣብ ምዕራብ ትግራይ ንዘይሕጋውያን ኣካላት ካብ ዝህብዎ ከለላ ርሒቆም ጠመቶኦም ዓለም ለኻዊ ዶብ ናብ ምውሓስ ከተኩሩ ክገብር ጸዊዓሎም ሲኖዶስ ኢትዮጵያ ኣብ ትግራይ ዘለዋ ኣብያተ ክርስቲያናት ናትና እየን ኢሉ ንኣመንትን ኣቦታትን ትግራይ ድማ ዳግም ርክብና ንጀምር ክብል ጸዊዑ ኣብ ዋን ኩናት ትግራይ ኣቦታት ሃይማኖት ኢትዮጵያ ብፍላይ ቅዱስ ሲኖዶስ ንሰላም ኣብ ክንዲ ጻውዒት ምቕራብ ኩናት ክቐጽል ብምጽዋዕ ገንዘባዊ ንዋታዊ ኢሉውን ናይ ፕሮፓጋንዳ ድጋፍ ክህብ ይርአ ነይሩ እዩ ፓትርያርክ ብፁዕ ቅዱስ ኣቡነ ማትያስ ሓሳቦም ከይገልጹ ተዓፊኖም ምንባሮምን ሓንቲ ዝረኸብዎ ዕድል ድማ ተጠቂሞም ንሰላም እንትጽውዑ ድማ ሊቃነ ጳጳሳት ኢትዮጵያ ናትና ሓሳብ ኣይኮነን ብምባል ነቲ ጻውዒት ሰላምን ድምጾም ነቶም ዝተበደሉ ምዃንን ተቃይሞም እዮም ካብኡ ሰጊሮም ድማ ሰይጣን ይሕሸና ዝብል ስብከት ኣብ ኣደባባይ ክሰብኩ ተሰሚዖም እዮም ወራሪ ወይም አሸባሪ በእንግሊዝኛ ቋንቋ ጁንታ ተብሎ የተተረጎመለት ክሩ ኢትዮጵያን ከሚገዛ ሰይጣን ቢገዛን ይሻላል ምክንያቱም ሰይጣን እግዚአብሔርን ይፈራል ሰይጣን እግዚአብሔርን ያከብራል ደሞ አንቶኒ ቅዱስ ሲኖዶስ ኢትዮጵያ ብዝሃቦ መግለጽ ድማ ኣብ ትግራይ ዝርከባ ኣብያተ ክርስቲያናትን ኣህጉረ ስብከትን መሓውራዊ ተጸዋዕነትን ዋንነትን ናይ ኢትዮጵያ ኦርቶዶክስ ተዋሕዶ ቤተክርስቲያን ብምዃንን እቲ ዝተቋረጸ ርክብ ክቕጽል ይግባእ ክብል ንኣመንትን ኣቦታት ሃይማኖትን ጸዊዑ እዩ በትግራይ አህጉረ ስብከት የሚገኘው ህዝበ ክርስቲያን ህዝባችንና ወገናችን ስለሆነ አብያተ ክርስቲያናቱና ገዳማቱም የቤተ ክርስቲያናችን መንፈሳዊ ሀብቶች በመሆናቸው አህጉረ ስብከቱም የተደራጁት በኢትዮጵያ ተዋሕዶ ኦርቶዶክስ ተዋሕዶ ቤተክርስቲያን ቅዱስ ሲኖዶስ በመሆኑ በቅድስት ቤተክርስቲያን ሕግና ቀኖና ተጠብቆ የቅዱስ ሲኖዶስ ልዕልና ተከብሮ የመዋቅር ግንኙነቱን ወደ ቀደመ ቦታው እንዲመለስ የቅድስት ቤተክርስቲያናችን የሰላም የአንድነትና የይቅርታ በር ክፍት መሆኑን ከመግለጽ ጋር ቅዱስ ሲኖዶስ በክልሉ ለሚገኙት አባቶች ካህናትና ምእመናን ያልተቋረጠ የሰላም ጥሪውን ያስተላልፋል ቅድመ ሐዚብ ቅዱስ ሲኖዶስ ተጻሐፈ ናይ ቅሬታን ናይ ሓቢርና ንስራሕ እንደብዳበ ናይ ትግራይ ኦርቶዶክስ ተዋሕዶ ቤተክርስቲያን ኣቦታት ኣይተቐበልዎ ነይሮም ቀጺሉውን ብሲኖዶስ ኢትዮጵያ ንብፁዓን ኣቦታት ትግራይ ክህነቶም ብምምንጣል ኣውጊዞም ነይሮም እቲ ውግዘት እቶም ናይ ትግራይ ኣቦታት ከንቱ ውግዘት ይክብሉ ተቃይሞም ነይሮም ኣብ መረበቱ ከምኡ ድማ ስርዓት ኣምልኮ ኣብ ዝፍጸመሉ ቤተክርስቲያን እንሃለወ ህዝብና ብጃምላ ተጨፍጪፉ ደሙ ከማይ እንትፈስስ ሲኖዶስ ኢትዮጵያ ከም ዘይረአየ ሓሊፍዎ እዩ እቶም መሰረት ምንኩስናን ጵጵስናን ብሓፈሻ ማእኸል ቅድስና ዝኾኑ ከም እኒ ገዳም ደብረ ዳሞ ኣቡነ አረጋዊ ገዳም ዋልድባን ካልኦት ገዳማትን ኣብያተ ክርስቲያናትን ብመዳፍዕ ተደብዲቦም
እንተዓንው ሓድግታት እንትቃጸሉን እንትጓሓሉን ካብ በዓቶም ወፂኦም ዘይፈልጡ መነኮሳት እንትቕተሉን እንትመዛበሉን ሊቃነ ጳጳሳት ኢትዮጵያ እዙይ ደው ክብል ኣብ ክንዲ ምውጋዝ ኩናት ካብ ምድጋፎም ብተወሳኺ ገንዘባውን ሞራላውን ድጋፍ ሂቦም እዮም። ደቂ 80 ዓመት መነኮሳያት ኣንስቲ ካህናት ልዕሊ ዕድመ ዝኾና ኣረጋውያትን ትሕቲ ዕድመ ዝኾና ህፃናትን ሓዊሱ ደቂ ኣንስትዮ ትግራይ ብውልቀን ብዕስለን እንትድፈራ ሲኖዶስ ኢትዮጵያ ነዚ ተቃዊሙ ድምፁ ከስምዕ እናተገብኦ ጸማም እዝኒ ሂቡ ሓሊፍዎ እዩ። ኣብቲ ናይ ሎም መዓንቲ ጻውዒት ጠሚቱ ካብ ቦታት ቅዱስ ሲኖዶስ ትግራይ ምላሽ ንምርካብ ዝገበርናዮ ጻዕሪ ኣይሰመረን። RSF ካብተን ኣብ ምዕራብ ሱዳን ዓበይቲ ዝበሃላ ከተማታት ዝኾነት አልፋሸር ከም ዝተቆጻጸረ ፍሊጡ እቲ ዕጡቕ ሓይሊ ነታ ከተማ መቆጻጸሩ ኣብ ኩናት ሕድሕድ ሱዳን ከም ነጥብ መቀይሮ ከም ዝቁጸር ይገልጽ። ኣብ ማሕበራዊ መራኸቦ ዘውጽኦ መግለጺ ንከተማ አልፋሸር ካብቲ ዕሱብን መላፍንቲ ግብረ ሽበራውያን ዝበሎ ሰራዊት ሱዳን ከም ዝመንዛዕ ሓቢሩ። ሰራዊት ሱዳን ኣብ ዞባ ዳርፉር ሓንቲ መርገጽ እግሪ ዝነበረቱ አልፋሸር ኮይና ነታ ከተማ ምስኣኑ ዓብዪ ኪሳራን RSF دعم سريع دما نتزوبا ملؤ بملؤ نخقوطاطر زخل مخانو يغلصلم سراوي السودان بزعبا متحازتا كتما كساب حزي زبلو ነገር የለን دعم سريع አቀዲሙን ቀንድ ቤት ጽሕፈት ሻድሻይ ክፍለ ሰራዊት በመቆጻጸር ብዙሓት ወታደራውያን መካይን ከም ዘዕነወን ሓያል ወታደራዊ ጻር ከም ዝሓዘን ሓቢሩ ነይሩ። ነዚ ሽዒብ ዩነታ ከተማ ከም ዝሓዛ ዝሓበረም BBC ቬሪፋይውን አባላት دعم سريع ኣብ ውሽጢ ተማዓስከር እናተንቀሳቀሱ ዘርኢ ኣብ ማሕበራዊ ሚዲያ ዝተዘርግሐ ተንቀሳቀስ ምስሊ ሓቅነቱ ከረጋግጽ ኪሉ ሰራዊት دعم سريع ንዝሓለፉ 18 ወርሕ ንከተማ አልፋሸር ኣብ ሙሉእ ከባቢ ምእታው ኣብ ላዕሊ ሰላማውያን ሰባት ብቐጻሊ ደብዳባት ከካይድ ጸኒሑ ኣስታት 300,000 ሰላማውያን ሰባቱን ኣብ ውሽጢ ከተማ ከም ጸንሑ ዝግለጽ እዩ። ኣብ ዝሓለፉ ሰሙናት ድማ ነታ ቀንዲ መዘዚ ናቁጣ ናይታ ኣብታ ከተማ ዝነበረ ሻድሻይ ክፍለ ሰራዊት ሱዳን በተደጋጋሚ መጥቃዕት ከካይድ ጸኒሑ ሓላፊ UN Relief ቶም ፍሌቸር ትማለብ ዝሃቦ መግለጺ دعم سريع አልፋሸር ከም ዝተቆጻጸርዋ ዝገልጽ ሓበሬታ ኣዝዩ ከም ዘሻቀሎ ብምሕባር ኣብ ዞባ ዳርፉር ኣብ መላእ ሱዳንን ቅጽበታዊ ምቁራጽ ተኹሲ ክግበር ጸዊዖም ኣማይተ ሸሓት ሰባት ብዘይ ዝኾነ መግቢ ቀረብ ሕክምናን ጸጥታን ተኸቢቦም ኣብ ፍርሒ ኣብ ደብዳብን ጥሜት እዮም ዝርከቡ ድሕሪ ምባል ነበርትታ ከተማ ረድኤት ክበጽሖም ፍጹም ኣጸጋሚ ኮይኑ ምህላው ሓቢሩ። ነበርትታ ከተማ ንዝሓለፉ ልዕሊ 1 ዓመት ዝኾነ ረድኤት ክበጽሖም ስለዘይከኣለ ኣብታ ከተማ ጥሜትን ሕማምን ኣስፋሕፊሕ ምህላው ይዝግለጽ። መርማሪ ጉጅለ ሕቡራት ሃገራት ዕጡቃት دعم سريع ኣብ ልዕሊ ነበርትታ ከተማ ሓያል ገበን አንጻር ሰብአውነት ከም ዝፈጸሙ ይሕብር። በዓብዩ ሕቡራት ሃገራቱን ሰራዊት دعم سريع ኣብ ዞባ ዳርፉር ኣብ ልዕሊ ኣዕራብ ዘይኮኑ ቀቢላታት ጆኖሳይድ ከም ዝፈጸሙ ረጋጊጹ እዩ። ብሰንኪቲ ኣብ መንጎ ሰራዊት ሱዳን ዕጡቃት دعم سريعን ኣብ 2023 ተሒዙ ዝካየድ ዘሎ ኩናት ሕድሕድ ልዕሊ 150,000 ሰባት ክሞቱን ከለው ኣስታት 12 ሚሊዮን ሰባት ካብ ቤት ንብረቶም ከም ዝተመዛበሉ ጸብጻባት ይሕብሩ። እዚ ድማ ኣብ ታሪኽ ዓለም ሓደ ካብ ዝኸፍኡ ሰብአዊ ቀልውላዋት ኮይኑ ተመዝጊበሎም። ብዝሕዝዋን ሰራዊት ሱዳን ዝበዝሕ ሰሜናዊን ምብራቃውን ክፋል ሃገር ክቆጻጸርን ከሎ ኣብ ምዕራብ ዞባ ዳርፉር ድማ ክሳብ ሕዚ ከተማ አልፋሸርያ መርገጽ እግሩ ጸኒሐም። دعم سريع በወገኑ ንዞባ ዳርፉርን መዳውታ ዝኾነት ዞባ ኩርዶፋን ሒዙ ይርከብ። ክቡራት ተከታተልቲ ላንዳ ሪፖርት ንሎም ዝሓዝናዮም ጸብጻባት ኣብዚ ዛዚምና ኣለና። ስለ ዝተከታተልኩምና ነመስግን። ላንዳ ሪፖርት ላይክ፣ ሼር፣ ሰብስክራይብ ንምግባር ስድራ ዩቲዩብ ቻናል ክትኮኑ ሓትት ሰላም